ኣብ ከባቢና ዝርከብ ዋይፋይ እትነግረና ብልጽቲ ኣፕሊኬሽን ሰላም ክቡራት ተኸታተልተይ ከመይ ቀኒኹም ናይ ሎማዓንቲ ፕሮግራምና ኣብ ከባቢና ጎረቤትና ከምኡውን ኣብ ዓበይቲ ሆቴላት ዘሎ ዋይፋይ ፓስዋርድ እትነግረና ብልጽቲ ኣፕሊኬሽን ሒዘልኩም መጽ ዘለኹ እንተ ደኣ ነዛ ቪድዮ እዚኣ ትርእይዋ ኣለኹም ላይክ ብምግባር ጀመርዋ ሓደሽቲ ዝኾንኩም ከዓ ነዚ ቻናል እዚ ሳብስክራይብ ብምግባር ቤተሰብ ኩኑ ሕጂ በቐጥታ ናብ ጉዳይና ንእቶ ሕጂ በቐጥታ ናብ ፕሌይ ስቶር እተው ኣብ ፕሌይ ስቶር ምስ ኣተኹም ኣብዚ ናይ ሰርች ቦታ ናይ ፕሌይ ስቶር ማለት እዩ በቐጥታ ትጽሕፍዎ ነገር ኣሎ ንሱ እውን እንታይ እዩ ካፒታል ፕሮ ኢልኩም ትጽሕፉ ማለት እዩ ክቡራት ተኸታተልተይ ኣብዚኣ በቐጥታ ምልክት ገይረልኩም ኣለኹ ኣብዚኣ በቐጥታ ጠውቕዋ እዚኣ ምስ ጠወቅኩማ በቐጥታ ከምዚ ዓይነት ገጽታ ትወኩም ኣብዚኣ እንታይ ኢልኩም ትጽሕፉ ካፒታል ፕሮ ብትኽክል ክትጽሕፍዎ ኣለኩም ካፒታል ፕሮ ኢለ ጽሒፍ ኣለኹ ኣብዚ መጽያት ለየላ ብታሕቲ ንዓ በቐጥታ ሰርች ትገብርዋ ክቡራት ተኸታተልተይ ሕጂ ኣብ ናትኩም ኢንስቶል ያ ትብል ኣባይ ግን ኦፕን ኢላላ ምኽንያቱ ከፊተያ ስለ ዝጸናሕኹ እዩ ሕጂ ነዛ ኦፕን ትብል ሓንቲ ግዜ ጠውቕዋ ንሳ ምስ ጠወቅኩማ ናይ ከምዚ ዓይነት ሕጂ ከም ትርእይዎ ዘለኹም ከምዚ ዓይነት ብጫ ባክግራውንድ ያ ትበና ሕጂ ናብዚ መጽ ያላ ማለት እዩ ክቡራት ተኸታተልተይ ኣብ ላዕሊ ናይ ሰርች ኣይከን ኣሎ ወይ ከዓ ናይ ሰርች ምልክት ኣሎ ኣብዛ ካፒታል ፕሮ ትብል በቐጥታ ኣነ ዝጽሕፈ ነገር እናጽሓፍኩም ኣብዚኣ እንታይ ኢልኩም ትጽሕፉ ማለት እዩ ክቡራት ተኸታተልተይ ዋይፋይ ኢልኩም ትጽሕፉ እዚኣ ዋይፋይ ኢልኩም ምጽሓፍኩም በቐጥታ ሰርች ግበርዋ ንሳ ብጣዕሚ ዝገርም ከምዚ ዓይነት ገጽታ እያ ተምጸልኩም ክቡራት ተኸታተልተይ ኣብ ታሕቲ እንታይ ትብለላ ኣላ መሲልኩም ኣብ ታሕቲ እንታይ ትብለላ ዋይፋይ ብሪጅ ትብል ነይቶ ኣብ ታሕቲ ላ ኢንስታ ብሪጅ ዋይፋይ ሆት ስፖት ማፕ ትብለላ በቐጥታ ንዓ ሓንቲ ግዜ ጠውቕዋ ምኽንያቱ እንታይ እዚ ኣፕሊኬሽን እዩ እዚ ኣፕሊኬሽን እዚ እንታይ ኣኹም ትገብርዎ ክቡራት ተኸታተልተይ ካብ ፕሌይ ስቶር በቐጥታ ኢኹም ተወርድዎ ዘለኹም ማለት እዩ ሕጂ ከምዚ ዓይነት ገጽታ ምጽአትልና ኣላ ሕጂ ንታሕቲ ትወርዱ ኣብዚ ስክሮል ገይርኩም ታሕቲ ምስ ወረድኩም ኣብ ታሕቲ እንታይ ዝብል ትረኽቡ ክቡራት ተኸታተልተይ ዳውንሎድ ዝብል ኣሎ ዳውንሎድ ትብለላ ኣብዚኣ ትእልሽዋ ማለት እዩ ብታሕቲ ኣብዚኣ ነይቶ ኣብ ታሕቲ ነይቶ ማለት እዩ ነዚኣ በቐጥታ ንዓኣ ትጥውቕዋ እዚኣ ምስ ጠወቅኩማ ሪዳይሬክት ጌራ ናበይ ከም ተወስደና ከዓ ሓቢርና ንሪኦ ንኸውን ከምዚ ዓይነት ገጽታ ምጽያትልና ኣላ ክቡራት ተኸታተልተይ ብጣዕሚ ዝገርም ነገር እዩ ሕጂ ከምዚ ዓይነት ገጽታ ምስ ምጽአት በቐጥታ ናበይ ትኸዱ ማለት እዩ ብታሕቲ ስክሮል እናገበርኩም ወረዱ እሞ ኣብ ታሕቲ ባክግራውንዳ ብጫ ዝኾነት ዳውንሎድ ናው ትብለላ ንዓ ሓንቲ ግዜ ጠውቕዋ ነዚኣ ሓንቲ ግዜ ምስ ጠወቅኩማ ጉግል ፕሌይ ዝብል ይመጸልኩም ማለት እዩ ስለዚ ክቡራት ተኸታተልተይ ኢንስቲ ብሪጅ ዋይፋይ ሆት ስፖት ማፕ ዝብለሎ ኣነ ኢንስቶል ገይረው እየ ንስኻትኩም ኢንስቶል ግበርዎ ሕጂ ኦፕን መጽያ ኣላ ሕጂ በቐጥታ እቲ ንደልዮ ዋይፋይ በቐጥታ ናይቲ ከባቢ ይኹን ናይ ዓበይቲ ሆቴላት ይኹን ኩሉ ነገር ብሓደ እያ ተምጽኦ ማለት እዩ ስለዚ ክቡራት ተኸታተልተይ እንታይ ኢና ክንገብር ዘለና ሕጂ ከምዚ ዓይነት ገጽታ ምስ ምጸለትልና እቲ ንደልዮ ዋይፋይ ፍጥነቱ ምልክት ስለ ዘርኤና ከምዚ ዓይነት ገጽታ ተምጸልና ኣላ ሾው ፓስዋርድ ዝብል ኣሎ ማለት እዩ ሕጂ ንሕና እቲ ንደልዮ ማለት እዩ እቲ ንደልዮ ፓስዋርድ በቐጥታ ኣብዚ ኣብቲ ከባቢና ዘሎ ሰርች ጌርና ንረኽቦ እሞ ሕጂ ትርእይዎ ኣለኹም ቀይሕ ሕብሪ ዘለዎ ኣሎ እቲ ቀይሕ ሕብሪ ኮኔክሽኑ ብዙሕ ኣይኮነን እዚ ዕንቋይ ነገር ግን ብጣዕሚ ፈጣን እዩ እኒኤ ስለዚ ኣብ መጀመርያ ዘሎ ብጣዕሚ ፈጣን እዩ እቲ ዋይፋይ ወይ ከዓ እቲ ኮኔክሽኑ ማለት እዩ ሕጂ ኣነ ሕጂ ለምሳሌ ማለት እዩ ሓንቲ ከርእየኩም ስለ ዝደለኹ እዩ ኣብዚ ክመርጽ ለልየ ስክሮል ዝገብራ ዘለኹ ንላዕሊ ኣብዚኣ ሕጂ ኣነ ዘርእየኩም ነገር ኣሎ ንኣብነት ኣብዚኣ ንታሕቲ ስክሮል እንዳገበርኩም ኪዱ እሞ ኣብ ናትኩም ኣብዚኣ ሕዚ ኣማዞን ዝብለሎ ንኣብነት ይኸርእየኩም ነዚ ኣማዞን ትብል ሾው ፓስዋርድ ትብለላ ሓንቲ ግዜ ንዓኣ ክጥውቓ እየ ኣብዚኣ ጠዊቐ ያለኹ እዚኣ ምስ ጠወቅክዋ እንታይ ይመጸለ ይመስለኩም ንግዚኡ ንእሽተይ መስታወቂያ ኣለዎ ማለት መስታወቂያ ኣድስ እዩ ዘርእየካ ዝተወሰነ ደቂቓ እውን ይመልእ 30 ሰከንድ ዝኣክል መታወቂያ የርእየኩም ንዕኡ ግዴታ ክትጽበይዎ ኣለኩም ንሱ ምስ ወድእ እዩ በቐጥታ እቲ ፓስዋርድ ዝነግረኩም ማለት እዩ ክቡራት ተኸታተልተይ ሕጂ እዛ መስታወቂያ ይጽበያ ኣለኹ ማለት እዩ ሕጂ እዚኣ ምስ ወድአት እታ ዝደለኽዋ ናይ ዋይፋይ ፓስወርድ በቐጥታ ብሬክ ገይራ እያ ተምጸለይ ስለዚ ክቡራት ተኸታተልተይ ንዓኣ ትጸብያ ኣለኹ ሕጂ
ምክንያቱ ንዓኣ እንተ ዘይተጸቢቕኩማ ወይ ከዓ እንተ ቋሪጽኩማ እቲ ፓስዋርድ ብትኽክል ክነግረኩም ስለ ዘይኽእል ግዴታ ክትጽበይዋ እኒአኩም ዝተወሰነ ሰከንድ 30 ሰከንድ እዩ ተበዚሑ ሕጂ ረእይዋ ኣማዞን ዝብል መፂለለ እንታይ እቲ ፓስዋርድ ማለት እዩ ኣማዞን 123 321 ዝብለሎ ብቐጥታ ነዚኣ ኣፍታ ጎና ዘላ ሓንቲ ግዜ ብምጥዋዕ ኮፒ ብምግባር ናብዛ ዝደለናያ ዋይፋይ ከና ፔስት ምግባር ጥራሕ እዩ ዝቀርየና ክቡራት ተኸታተልቲ ትሪእዎ ኣለኹም ብጣዕሚ ዝገርም እዩ ብጣዕሚ ዝፈተኽዎ ኣፕሊኬሽን እያ ናይ ብሓቂ ክተመስግኑን ኢኹም እዚኣ ብትኽክል ከምታ ዝገብራ ዘለኹም ተገይርኩማ ክተመስግኑ ኢኹም ኣብዛ ቢኣኒ ተጥቡቕ ተቢልኩማ ኮፒ ትብለላ ማለት እዩ እዛ ኮፒ እዚኣ ሒዝኩም ከይድኩም ኣብታ ዝደለኹማ ናይ ዋይፋይ ከይድኩም ፓስዋርድ ትብለኩም ተሓተኩም እዚኣ ከይድኩም ፔስት ምግባር ጥራሕ እዩ ዝቀርየኩም ስለዚ ክቡራት ተኸታተልተይ ናይ ሎማዓንቲ ፕሮግራምና እዚ ይመስል ነይሩ ከምዚኣቶም ዓይነት ትምህርታት ከይሓልፈኩም ከዓ ሳብስክራይብ ከይትርስዑ በቐጻሊ ከዓ ብዝገርም ቪድዮ ሓደሽቲ ቪድዮታት ክንራኸብ ኢና ሰሰናዩ ንዓኹም